ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም መፂአ ዘለኹ ቪድዮ ከመይ ጌርካ ኤዲት ዝግበር እዩ። ሕጂ ቪድዮ ከመይ ጌርካ ኤዲት ክግበር ተኾይኑ ብኣፕሊኬሽን ኣሎ። ሕጂ እቲ ኣፕሊኬሽን ናብኣ ክወስደኩም፣ መጀመርታ ኣብ ፕሌይ ስቶር ትርእይዋ ዘለኹም ፕሌይ ስቶር ኣብኡ ትኣትዉ። ኣብኡ ትኣትዉ፣ ኮድ ትኸፍትዎ ነቲ ሞባይል፣ ተዘይብልኩም ኣይመፀኩምን እዩ። ሕጂ ኣብዚ ኔትወርክ ስለ ዘየለ እዚ ትውልዕዎ ማለት እዩ። ዳታ ወይ ድማ ዋይፋይ ትደሊኹም ትገብሩ። ኣብዚኣ ሽዑ እንታይ ኢልኩም ትጽሕፉ? ኪነ ማስተር ሰርች ትገብሩ። ሰርች ምስ ገበርኩማ ትመፀኩም እያ። ሕጂ ኪነ ማስተር ንህልት ኣብዚኣ መፂኣ ኣላ። ሕጂ ኣብዛ ኪነ ማስተር ውሽጡ እታ ፎቶ ኣይመፀትን ዘላ። ንሕና ኣብዚ ሽዑ ኢንስታል ዝብል ዘሎ እሱ ጠዊዕኩም ኢንስታል ክትገብርዎ ትኽእሉ ኢኹም ማለት እዩ። ሕጂ ግን ንዓይ ኣብታ ሓንቲ ሞባይል ስለ ዘላትኒ ናብታ ሓንቲ ሞባይል ከስግረኩም እየ። ሕጂ እታ ኪነ ማስተር ኣብ ሰርች ምስ በልኩማ ምስ ረኸብኩማ እዚኣ ትርእይዋ ዘለኹም ኣብዚኣ ንህልት ኪነ ማስተር ትብል ዘላ እሳ ሕጂ ናብኣ ንኣቱ ማለት እዩ። ሕጂ እሳ ሮስ ኦፕን ትኸውን ኣላ። ንጸበ። እዚ ዝነበረ መጀመርታ እንዲ እዚ ባክ ትገብርዋ። ባክ ትገብርዋ። እዚ ሕጂ መጠቅም እዚ ኢልኩም ሕጂ እዚ ዝነበረኒ ፋይል እዩ ማለት እዩ። ሕጂ ንኣብነት ኣብዚ ዘሎ ፋይል ዝነበረኒ እዚ ሕጂ ስለ ዘየለኒ እዚ መጀመርታ ኣብዚኣ ትርእይዋ ዘለኹም ኣድ ትብል፣ ሶሪ፣ እዚኣ ትርእይዋ ዘለኹም ከባቢ ከምዛ ናይ ተደምሮ ዘላታ ኣብኣ ኢኹም ትኣትዉ። ሓድሽ ፋይል ትኸፍቱ። ሽዑ ኣብዚ ትመርጹ ተደሊኹም እዚ ትብል 1.1 9 16፣ ሕጂ ኣነ 16:9 ስለ ዝደሊ ሰብ ይገብራ ማለት እዩ። ሰብ ዝገበርክዎ ክትመጽእ እያ። በቃ ሕጂ መፂኣ ንህለት ኣብዛ ሚድያ ላዕሊ ትርእይዋ ዘለኹም እዛ ሚድያ ትብል ዘላ ኣብኣ ትእትዉ ትኽእሉ ኢኹም። ኣውዲዮ ዝብል ኣሎ እውን እሱ ሕጂ ቀንዲ ቀዳመይቲ ሕጂ ትኣቱ ዘለዋ እንታይ እያ? ሚድያ። እዛ ሚድያ ከይኣትዎ ወላ ሓንቲ ኣየ። ንኣብነት ዋላ ሌየር ንጠውቆ ራእዩሞ። ሌየር ጠወቕናያ ኣድ ቪድዮ ክሊፕ ኦር ንቐደም ቪድዮ ወይ ኢሜጅ ግበር ኢለኒ ኣሎ። ዋላ እዛ ኣውዲዮ ተጠቂቖም እዩ። እዚ ቮይስ ተጠቂቐዮ ድማ ይኸውን እዩ። ደሓን ትጎጾ እዩ። ኣብዚኣ ሚድያ ንብል ትኣትዉ ማለት እዩ። እዚኣ ሚድያ ትብል ሕጂ ኣብዚ ኣበይ ንኣቱ መስለኩም? ዳውንሎድ ናይቲ ሓንቲ ሞባይል ዝነበረት እዚኣ ትጠውዋ። እዚ ሕጂ ስለ እቲ ፒክሰል ዝዓብዮ ገለ ገለ ቪድዮታት ኣሎ ይኣቢ ኣብ ኪነ ማስተር ይዓብዮ ገለ። እዚኣ ግን ንሓን ባዕላ ክስታይ ኮፒ ይገብረለይ እያ ተቐምጠ። ገለ ገለ ግን ኣሎ እዚ ይኣቢ። እቶም ኪነ ማስተር ሕጊ ስለ ዘይፈቐዱ ይኣቢ ማለት እዩ። ሕጂ ኣብዚኣ ትመጽእ ኣላ እዛ ቪድዮ ዝጠወቅዋ። ሕጂ እታ ኣብቲ ሓንቲ ዝጠወቕናያ ናይ ኪነ ማስተር እዚኣ መፂኣ ኣላ ማለት እዩ። ሕጂ ኣብዚ ንህለ ትርእይዎ ዘለኹም ሕጂ ኣብዚ ሕጂ ዝኾነ መጀመርታ ክነግረኩም ዝደሊ ብዛዕባ ካት ማለት እዩ። ብዛዕባ ካት ገለ ሕጂ ክነግረኩም። ሕጂ ንኣብነት እዛ ቪድዮ ሕጂ ትርእይዋ ዘለኹም ስጋብ ኣብዚኣ ኣላ። ትርእይዋ ዘለኹም ኣብዚ ሕጂ ኦፕን ዋላ ቪድዮ ኣብዚ ሕጂ እንታይ ትገብርዎ ትኽእሉ? ዝባለ ኣብዚ ሳውንድ ኣቲኹም ሕጂ ዓው ተብልዎ ትኽእሉ ኢኹም ጌርኩም። ሕጂ ኣብዚ ዓው ይብለና ማለት እዩ። ቪድዮ ከመይ ጌርካ ኤዲት ዝግበር እዩ። እዚኣ ሕጂ ካብዚኣ ካት ቆርጽ ከብላ ተደሊና እዚኣ እንታይ ይገብራ? እዚኣ ይጥውቃ፣ እዚኣ ነቲኣ ክስታይ ይጥውቃ ማለት እዩ። እዚኣ መቐስ ትርእይዋ ዘለኹም ኣብዚኣ ንህለት ኣብኣ ኢና ንኣቱ። እዚኣ መቐስ ምስ ኣተና ሕጂ ክንፈላለየ እንተደሊና፣ ኣይመፀትን ኣላ እዛ ናይ ምፍልላይ እስኪ። እዚ መፅያ ዋላ ካብዚኣ ሕጂ ንፈላለየ እንተኾይና ሕጂ እዚኣ ትርእይዋ ኣለኹም ስፕሊት ኣት ፕሌይሄድ ትብል ዘላ እዚኣ ሕጂ እንታይ መፍልላይ እያ፣ መፈላለዪት እያ። እዚኣ ከምዚኣ ተጌርካ ሕጂ ትፈላለ ማለት እዩ። ኣብ ከላ ሕጂ ዋላ ተወሊዕካያ ግን ኣብ ከላ ከምዚ ኢላ ትርእይዋ ዘለኹም ፕሌይ ስቶር ኣብኡ ትኣትዉ። ኣብ ውሽጢ ዘለና ኣብኡ ትኣትዉ። ሕጂ ከምኡ ጌርኩም ካት ትገብሩ ትኽእሉ ኢኹም። ሕጂ ድማ ወይ ድማ እዚኣ ሽዑ ኣብዚኣ ላዕሊ ትርእይዋ ኣለኹም ናይ ሬትራይ ዘላ እሳ ተጠቂዕኩማ ድማ እንታይ ትኸውን ማለት እዩ? ናብታ ነበረታ። ሕጂ ኣብዚኣ ካት ኮይና ዘላ ናብታ ነበረታ ክትምለስ እያ። ኢልኩማ ሕጂ ናብታ ነበረታ ትመሊሳ ማለት እዩ። ከምኡ ጌርኩም እውን ትመልስዎ ትኽእሉ ኢኹም። ሕጂ እዚኣ ዋላ ካት ሕጂ ድማ ጠቕላላ ክትቆርጾ ተደሊኻ ሕጂ ሕጂ በዚ ጸጋም ዘሎ፣ ብጸጋም ዘሎ ሕጂ ክትቆርጾ ተደሊኻ እዚኣ ትሪእዋ ዘለኹም trim to left playhead ንጸጋም ይቆርጾ ማለት እዩ። እዚኣ ሕጂ ከምዚኣ ተጌርኩማ ትቆረጽ ኣብ ጸጋም ማለት እዩ። ሽዑ ከምዚ ጌርኩም ኣብ መንጎ እዚኣ ትጅምሩ ማለት እዩ። እዚኣ ሪሳይዝ ጌርኩም ትመልስዋ ትኽእሉ ኢኹም። ንየማን ድማ ትቆርጽዎ ትኽእሉ ኢኹም። ሕጂ ናብዚ ሓደ ማለት እዩ። ሶሪ፣ እዚኣ ትጸቕጥዋ፣ ንየማን ድማ እዚኣ ንህለ። እዚኣ ትገብርዋ ንየማን ትቆርጽ ማለት እዩ። ካልእ extract audio ኣብዚኣ ንመቐስ ዘላ ኩሉ እዩ ኣብ ብዙሕ ዘሎ። እዚኣ extract audio እውን ዝብል ኣሎ። እዚኣ እንታይ ትብሉ? እስቲ extract audio ትብልኩሞ እቲ ናቱ ሙዚቃ ጥራይሲ ይወጽእ ማለት እዩ። ሕጂ እሳ ዜሮ ድምጻ ኮይና። ኣብኡ ትኣትዉ። ሕጂ እዚኣ ትሪእዋ ዘለኹም እንታይ ኮይና? ዜሮ እያ ድምጻ ኮይና። ኣብዚ ትሪእዎ ዘለኹም ዶ? እቲ ናይ ድምጺ ሲ ጌራቶ ማለት እዩ። ሕጂ እቲ ኣውዲዮ ኣብዚ ሕጂ ትቆራርጾ ትኽእል ኢኻ ማለት እዩ። ኣውዲዮ በይኑ ትቆራርጾ ትኽእል ኢኻ ማለት እዩ። ኣብዚ ሕጂ ናይ trim ዝብል ኣብዚ ትቆራርጾ ገለ ትኽእል ኢኻ፣ ከምዚ ጌርካ ትቆራርጾ ኢኻ ማለት እዩ። እዚ ከምዚ ጌርካ ድማ extract audio ትገብሮ ትኽእል ኢኻ ማለት እዩ። እታ ሓንቲ መወዳእታ ዘላ ድማ እንታይ ኣላ? Split and insert freeze frame ትብል ኣላ። እስኪ ሕጂ እታ ኣፕሊኬሽን ናብኣ ክወስደኩም መጀመርያ። ኣብኡ ትኣትዉ፣ ኮድ ትኸፍትዎ ናይቲ ሞባይል። ሕጂ እውን ናይ ካልእ ነገራት እዩ ብዙሕ ግን ኣየድልየኩምን ደሓን። እዚኣ ሪፈርዋ ሓይሊ ማለት እዩ። ሕጂ ነዚኣ ካት ትብል ዘላ ናታ ተረዲኣትኩም እውን ተስፋ ይገብር። ካልኣይ ድማ ዘሎ ትሪእዎ ዘለኹም ክሮፕ እዩ። ክሮፕ ኮይኑ ክሮፕ፣ ኦኬ። ሕጂ ክሮፕ ድማ እዚኣ ንህለ እዚኣ ሕጂ እዚ ክሮፕ ግና ኣብ ክስታይ ኣይሰርሕን እያ። ሌየር መሰለ ቀንዲ ይሰርሕ። እዚኣ ካብ ትገዝኦ ትኽእል ኢኻ። ደሓን እዚ ብዙሕ ኣገዳሲ ኣይኮነን። ኣብ ሌየር እዩ ቀንዲ ዝሰርሕ፣ ኣብዚ ብዙሕ ኣይሰርሕን ማለት እዩ። ኣብ ሳውንድ ድማ ኢለኩም፣ እዚ ሕጂ ሳውንድ እዚኣ ጌርኩም 200 ዓው ተብልዋ ማለት እዩ። እዚኣ እዩ። ሰላም ዝኸበርኩም ተኸታተልቲ እዚ መደብ እዚ። ድማ ትርእይዎ ዘለኹም መደብ እዚ ከመይ ትኾኑ? ንሎማዓንቲ ሒዘልኩም መፅየ ዘለኹ ቪድዮ ከመይ ጌርካ ኤዲት ሕጂ ኣብዚ ድማ ሕጂ ዋላ ክትርጉዶ ነቲ ድምፂ ትኽእል ኢኻ። እዛ ፒች ትብል ዘላ ትርእይዎ ዘለኹም ሕጂ ዋላ ሕጂ ኔጋቲቭ 6 ጌርና ኣለና። እቲ ድምፂ ብጣዕሚ ረጒድ ክኸውን እዩ። ብጣዕሚ ረጒድ ኮይኑ ከምዚ ጌርካ ትቕይሮ ትኽእል ኢኻ። ሕጂ ንኣብነት ዋላ ኣብዚ ሳውንድ ኣቲኻ ኔጋቲቭ 4 በቃ ንበላ። ሕጂ ቁሩብ ሕጂ ብኣፕሊኬሽን ኣሎ። ሕጂ እቲ ኣፕሊኬሽን ናብኣ ክወስዶ ጌርካ ትቕይሮ ትኽእል ኢኻ ማለት እዩ። ሕጂ እውን ኣብዚ ሳውንድ ዝንህለ እዚኣ ሕጂ ትርእይዋ ዘለኹም ከምዚ ጌርኩም ናብዚ ድማ ተጌርኩሞ ብጣዕሚ ቀጢኑ ይኸውን። ቪድዮ ከመይ ጌርካ ኤዲት ክግበር ተኾይኑ ብኣፕሊኬሽን ኣሎ። ሕጂ እቲ ኣፕሊኬሽን ድማ ትቕይርዎ ትኽእሉ ኢኹም ማለት እዩ። ሕጂ ነዚኣ ሳውንድ ተረዲኣትኩም ኣላ ማለት እዩ። ሕጂ ኣብዚኣ ሳውንድ ኣይትኾነ ናብቲኣ ኖርማል ንቐይራ ማለት እዩ። ኖርማል ቀይርና ኣለና። ንመልሳ ሕጂ መሊስና ኣብዚ ክሊፕ ግራፊክስ ይብል ኣሎ። ክሊፕ ግራፊክስ ሕጂ ከም ጽሑፍ ገለ ትእትወሉ ትኾንካ ማለት እዩ። ሕጂ ቴክስት ከለር ትቕይሮ ትኽእል እያ። ፈርስት ሌተር ሕጂ ራይ ቲ ትብል ዘላ ትሪእዋ ኣለኹም ቀያሕ ኮይና። ሕጂ እዚኣ እዛ ቀያሕ ትቕይርዋ ትኽእሉ ኢኹም። ሰማያዊ ጌርኩም፣ ሰማያዊ ኮይና እታ ቲ። ቴክስት ኩሉ እቲ ከለር እውን ትቕይርዎ ትኽእሉ ኢኹም። እንተደሊኹም ቀይሕ ዋላ ንብሎ። ብዘይካ እቲኣ ቲ ኩለን ቀይሕ ኮይነን ማለት እዩ። እዚኣ እውን ከምኣ ጌርና ቀይሕ ነገራት ኩለን ይኾና ሓደ ይኾነና ማለት እዩ። ከምኡ ጌርካ ሳብታይትል ናብ ዝብል ዘሎ ሕጂ ፎቶ እስኪ ሕጂ ኣብ ታሕቲ ዶ ተጻሒፋ ኣላ እዚ ቶፕ እዩ። ቶፕ ተኾይኑ ኣብ ላዕሊ ማለት እዩ። ቦቶም ተኾይኑ ኣብ ታሕቲ እዩ። ሚድል ተኾይኑ ድማ ኣብ ማእከል ማለት እዩ። ከምዚ ጌርኩም እውን ትቕይርዎ ትኽእሉ ኢኹም ማለት እዩ። ሕጂ ነለዚ ኩሉ ከምኡ ጌርኩም ተእትዎ። ሕጂ ኤሌጋንት ስፔስ ዘሎ ሕጂ ከምኡ ዝመፀኩም ታይትል ቴክስት ጎስ ከማ ተፅሕፍ። ሕጂ ታይትል ቴክስት ኣብዚ ሕጂ ዝኾነ ኣይፅሕፍካ። ንኣብነት ኣብዚ ሕጂ እንታይ ኪነማስተር ኢልና ንፅሓፍ። ኪነማስተር ኢልና ፅሒፍና። ኦኬ ንበሎ። ኪነማስተር ሕጂ ራእዩ። ሕጂ ኣብዚ ኣቲካ ከለራት ትቕይሮ። ከምዚ ጌርኩም ንቐያየርኩም ክትገብሩ ትኽእሉ ኢኹም ማለት እዩ። ሕጂ ዋላ ደሊት ክትገብርዎ ትኽእሉ ኢኹም። ከምዚ ጌርኩም ደሊት ትብልዋ። ሶሪ። ኤዲት እያ። እዚኣ ኣብዚ ኤዲት ኢልኩም ናድያ ንኽእል ኢና። ወይ ሓደ ጸገም የብሉን፣ ኣብኣ ተኾነ ትኹን ጸገም የብሉን። እታ ኪነማስተር ኣብኣ መጺኣ ኣላ። ሕጂ ድማ ብዛዕባ እዚኣ ከምዚኣትኩም ትኸውን እዛ ክሊፕ ግራፊክስ ትብል ማለት እዩ። ስፒድ ኮንትሮል ክንብል ከለና ከዓ ቅልጣፈ ናይቲ ቪድዮ እዩ። ሕጂ ናብዚ ትሪእዎ ዘለኹም ናብ ዝተጌርና ሕጂ ክቐልጥፍ እቲ ቪድዮ ርኣዩ። ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም መፅእ ዘለኹ ቪድዮ ከመይ ጌርካ ኤዲት ዝግበር። እዚ ሕጂ ከምኡ ጌርኩም ተቐላጥፍዎ ተዝሕልዎ ትኽእሉ ኢኹም። ሕጂ ንኣብነት ኣብዚ በለ ኣብዚ ሕጂ 0.5 ገይረ ኣለኹ። እዚ ሕጂ ንርኣይ። ሰላም ዝኸበርኩም ተኸታተልቲ እዚ መደብ እዚ። ብጣዕሚ ፈዚዙ ማለት እዩ። ከምኡ ጌርኩም ሕጂ ተቐያይርዎ ትኽእሉ ኢኹም። እታ ሶሪ፣ ሕጂ ከምኡ ጌርኩም ተቐያይርዎ። ኣብዚኣ ሕጂ ሶሪ፣ እዚኣ ንኣብነት ሕጂ እታ ሓደ እታ ጥዕይቲ እያ ማለት እዩ። ሓደ ተገበርኩማ እታ ጥዕይቲ ማለት እዩ። እታ ሓደ ሶሪ፣ ኣብያ ንኣብነት ቪድዮ ከመይ ጌርካ ኤዲት ዝግበር እዩ። ሕጂ እዞም ጌርኩም ንገርዎ ትኽእሉ ኢኹም ማለት እዩ። እዛ ናይ ስፒድ ተረዲኣትኩም ትኸውን። ሮቴት ብድሕሪኣ ዘላ ድማ እንታይ እያ? ሮቴት እያ። ሮቴት ተኾይኑ ድማ ሮቴት ድማ ናይ እቲ ሞባይል እዩ። እዚ ናብ ሓደ ትቕይርዎ ትኽእሉ ኢኹም። ነዚ ቪድዮ ርኣዩ። ናበይ ተቐይሩ ሪኹሞ? ናብዚ ሓደ ተቐይሩ። ትመልስዎ ከምዚኣ ጌርኩም። እዚ እውን ናብዚ እውን ተገላብጥዎ ትኽእሉ ኢኹም ማለት እዩ። ናብዚ ተገላብጥዎ። ናብዚ እውን ትግልብጥዎ ኢኹም። ናብዚ ማለት እዩ። ጅራዩ ናይ ይኹን ናብዚ ተይላታ ሞባይል ናብዚ ይመጽእ ማለት እዩ። ናብዚ ተገይርኩም እውን የጸግም ይኹን እታ ናብታ እዚኣ እውን ቀላል እያ እኮ፣ እዚኣ ብዙሕ ኣይኮነትን። ከማይ ጌርኩም ትኽእሉ። ሽዑ ከለር ፊልተር ይብል ኣሎ። ከለር ፊልተር ሕጂ ናይቲ ቪድዮ ከለር ገለ ትቕይሮ ትኽእል ኢኻ ማለት እዩ። ሕጂ ራእይ ንኣብነት ዝተገርናዮ ራእይ ከመይ ቀይሪ ተቐይሩ ትሪእዎ ዘለኹም እቲ ቪድዮ ተቐይሩ። ሕጂ ዋላ እዚኣ ቀያሕ ትሪእዋ ዘለኹም እዚኣ ንገራ። እዚኣ ከመይ ክትኮን እያ? ራእይ ተቐይሩ። ኩሉ ነገርኩም ኣብዚ ድማ ብዙሕ ዓይነት ፊልተር ስለ ዘሎ ኣብዚ ተቐያየርዎ ትኽእሉ ኢኹም ትገብርዎ። ገና ሕጂ ግና ኣነ ኖርማል ስለ ዘለኹ ኣብዚኣ ኖርማል ትገብራ ማለት እዩ። እዚኣ ተረዲኣትኩም ክትከውን ተስፋ ገብር። ሽዑ ብድሕሪኣ ዘላ ከለር ኣድጃስትመንት እዩ። ሕጂ እቲ ከለር ኣየናይ ንላዕሊ ይኸውን ኣየናይ ንታሕቲ ኮይኑ፣ ሕጂ እዚ ትሪእዎ ዘለኹም ላይት እዩ። ርኣያ ሕጂ ከምዚ ተገይርኩሞ ኩሉ ጻዕዳ ኮይኑ ማለት እዩ። ከምዚ እናሃሰሰ እናሃሰሰ ኣብዚኣ ዜሮ ትኸውን። ከምዚ ተገይርኩሞ ድማ ክጸልም ይጠፍእ ማለት እዩ። እዚ ብዚኣ ዜሮ ትገብርዋ። ሕጂ ከምዚ እዚ ድማ ናይቲ ፍርቂ እዩ። ናይ ፍርቂ እዩ። ናይቲ ሕጂ ትሪእዎ ዘለኹም ኣፕሊኬሽን ብዙሕ ኣይኮነን ዘሎ። ስለ ሓደ ደጊ ጥራይ ከምኡ ኣለዎ። ሕጂ ናይቲ ኣሰራርሓ ምንድን እዚኣ ተጻሒፍና ድሓን ሽዑ እዚኣ ድማ እዚኣ ትገብርዋ ድማ እዚኣ ብርሃን ትውስኸልና እያ። እዚ ድማ ናይቲ ከለር ኢፈክት ኣብኡ ትገብርዎ ትኽእሉ ኢኹም። ኣብዚ ብዙሕ ኣይኮነን፣ ግና ብዓቐን እዩ ትገብርዎ ማለት እዩ። ኣብ ሽዑ ቮሊዩም ኢንቮሌፕ ዝብል ዘሎ ድማ ብዛዕባ ድምፂ እዩ መስለኒ። እስኪ እንስማዓዮ። ኣይትኹኑ ንሎማዓንቲ ሒዘልኩም መፅእ ዘለኹ ቪድዮ ከመይ ጌርካ ኤዲት ዝግበር እዩ። ሕጂ ቪድዮ ከመይ ጌርካ ኤዲት ክግበር ተኾይኑ እዚ ንርኣዮ። ሒዘልኩም መፅእ ዘለኹ ቪድዮ ከመይ ጌርካ ኤዲት ዝግበር እዩ። ሕጂ ሕጂ እንታይ ገይርዎ? ኣብዚ ሕጂ ንኣብነት ዋላ ጠይቕኩም ኣብዛ ቮሊዩም ክራይ ኣብዚ ሕጂ እንታይ ትገብርዋ? ላዕሊ ትገብርዎ። ሕጂ ኩሉ እቲ ቮሊዩም ላዕሊ ክኸውን እዩ ዳርጋ ማለት እዩ። እናጎደለት ትኸይድ ኣላ። ትሪእዋ ኣለኹም ክሳብ ኣብ መወዳእታ ሽዑ እንታይ ማእኸል ትኸውን ማለት እዩ። ሕጂ ኣብዚ ኣቲኹም ላዕሊ ትገብርዎ ትኽእሉ ኢኹም። ሕጂ ቮሊዩም ኢልኩም እዚ ላዕሊ ትገብርዎ። ሕጂ ኩሉ ብምሉእ እቲ ቪድዮ ይኾን ማለት እዩ። ዓብዪ እዩ። ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም መፅእ ዘለኹ ሕጂ እዛ ኒው ቮሊዩም እውን ኖርማል እያ፣ ብዙሕ ክስታይ ኣይኮነን። ትኽእሉ ኢኹም። ምግዳስ ጥራይ ዘድሊ እምበር ኩሉ ቀሊል እዩ። ሽዑ እዛ ሓንቲ ዘላ ድማ እንታይ እያ? ኣውዲዮ ፊልተር፣ ናይቲ ኣውዲዮ ፊልተር እያ ትብል ዘላ። ሕጂ እቲ ድምፂስ ትቕይሮ። ሕጂ ንኣብነት ናይ ሮቦት ኣሎ፣ ትሪእዎ ኣለኹም፣ እዚ ቮይስ ሮቦት፣ ቼንጀር ሮቦት ትብል ዘሎ፣ ኣብኡ ኣቲኻ ናይ ሮቦት ትቕይር እቲ ድምፂ። ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ሎማዓንቲ ሒዘልኩም ሕጂ እውን ካልእ እውን ትገብርዎ ትኽእሉ ኢኹም። ብዙሕ ዓይነት እዩ ዘሎ ሕጂ ኣብኡ። ብዙሕ ዓይነት ሕጂ ኣብዚ ዋላ ናይ ቸምፕ ናካ ሕጂ ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? እዚ ዓይነት ስለ ዘሎ ትቀያይርዎ ትኽእሉ ኢኹም ማለት እዩ። ቪድዮ ኣውዲዮ ፊልተር እውን ኣብዚ ሕጂ ብዙ ረጒድ እዩ ዝኾነ። ንስማዓዮ። ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ኣብዚ ከምኡታት እናገበርኩም ተቀያይርዎ ትኽእሉ ኢኹም። ሕጂ ኣብዚኣ ግን ኣነ ናን እንተኢልካያ ኖርማል ትኾን ማለት እዩ። ኣብዚ ሕጂ ቪዥን ድማ ብላዕሊ ሕጂ ከመይ ቅርፂ ገለ እዩ ዝገብረሉ፣ የፀልሙት። ሕጂ ራእይዎ። ኣፀልሚትዎ ብላዕሊ ምታሕትን ኣፀልሚት የብሎ ማለት እዩ። ዋላ ብጎኒ የፀልሙት፣ ሕጂ የፀልሙት። ኣብዚ እውን ኣሎ እኮ እቲ በዓል እዩ፣ ከምዚ ገይሩ ኣኪቡ የምፀልካ፣ ተደሊኻ ከምዚ ትገብሮ ኢኻ፣ ተደሊኻ እውን ከምዚ ትገብሮ ትኽእል ኢኻ፣ ሌሳ ማለት እዩ። እዚኣ ሎማዓንቲ ተረዲኣትኩም ክትከውን ተስፋ ይገብር። ኣብ ትመፅእ ድማ ከመይ ጌርካ ብዛዕባ ኣውዲዮ፣ ብዛዕባ ከመይ ጌርካ ክኣቱ ከሎ ዝኾነ ቴክስት ከመይ ጌርካ ከም ዝመፅእ ገለ ኣብ ዝመፅእ ደሓን ብንውሕ ዝበለ ገይረ ከረድአኩም እየ። ክሳብ ሽዑ ግና ሰናይ ቅነ።